ሰላም ሰላም ቤተሰብ፣ ከመይ ትኾኑ? ከመይ እኒኻትኹም? ዳሕና ዲኹም? ከመይ ሓዲርኩም? ያው ሎሚ እውን ከምቲ ልሙድ ቅድሚ ምባለይ እዛ ቻናል ሓዳሽ እያ፣ ሕዚ እየ ከፊተያ እና 1000 ሳብስክራይብ ስለ ዘድልየኒ ደቂ ዓደይ ንዓኹም ተኣማሚነ እውን ስለ ዝኸፈትኩዋ ኩላኹም ነዚ ቻናል ሓደሽቲ ዝኾንኩም ሳብስክራይብ ብምግባር ድጋፍኩም ከይፍለየኒ። እዚ ካብ በልኩ እውን ሎሚ እውን ከምቲ ልሙድ ኣብ ማሕበራዊ ሚድያ ኣዘራረብቲ ዝኾኑ ጉዳያት ብሓደ ኮይንና ክንርኢ ኢና። ሲንግልካ ሰብ ሓዳርካ ስማዕ። ከምኡ እውን ኣዶናይ ንንእሽተን ኣዶናይ ሰርፕራይዝ ገይርዎ። ጋይስ፣ አሁን ደግሞ አዶናይ ልናገኘው ነው። አወቃችሁት? እንደዚህ እንዴት ነው የሚራመደው? እሺ፣ ከምኡ እውን ንዓኹም ከዘናግዑን ክህድሱን ዝኽእሉ ቪዲዮታት ተዘጋጅዮም እኒው። መስንበት ኣዛራቢ ዝነበረ እንዲ ንሕና እኳ ብፍላይ ዓዲ እንግሊዝ ንሕና ክንደይ ግዜ ተዛሪብና ኢና። ወደይ ኣብ ጀርመን ይሓይሽ፣ ኣብ ጀርመን ሲ ኣሎ ዶ ከምኡ ምዃን? እቶም ኣወዳት እውን ጠንቀንቀም ኣይንብልን ንኸውን፣ እቶም ናይ ጀርመን ጥዑያት ንኸውን፣ ብኸብታት ኣይንሕመን ንኸውን። ንዓዲ እንግሊዝ ግን ሲ በቃ ኣይትቕረቡ ሲ ኢልና ኢና ንሕና። እምበይ ሻይ ይሕሸና፣ ሻይ ሰቲና ንከይድ ኣየድልየና። ሓንቲ መዓልቲ ገዛኺ ቡንቡን ጨና ኣይትፈልጥን። ዓበይቲ ወይ ኣርባዕተ ሓሙሽተ መላእ ዓለም ዘለኹም ህንደይ ሽጣራታት 100 200 ሚልዮን ዝሰርሑ ህንደይ ተጋሩ ሃፋትም እኒኹምና ከፍ ኢልኩም ቡና ላሰተኹም ሲ ሓደ ሓደ ግዜ ስራሕ 200 ሚልዮን 300 ሚልዮን። ኣዶናይ፣ ኣዶናይ ከዓ ሎሚ ቅነ ጀሚርዎ ዘኒኦ ሓድሽ ስትራተጂ ማለት እዩ። ሓድሽ ስትራተጂ፣ እ? ብትግርኛ ምድናስ፣ ብትግርኛ። እሺ፣ እዚኦም እውን ካልኦቶምን ክንርኢ ኢና። ሰናይ ምክትታል። እሺ። ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ከይፍለየና እዩ። ኣይተዝሕላ ሃባ ነዳዲ ሸር በሎ። ድሮ ኣውደ ዓመት። ዋዕለ ምስ ስድራኻ ሓቢርካ ይወዓለ፣ ሓቢርካ ይወዓለ። ምስ ስድራኻ ይወዓልዎ። በረ፣ እንታይ ደኣ ካብ በሪ ገዛይ ትቑዝም? በላይ ሓወይ፣ እንኳዕ ኣብፀሐና እስኪ። ኣሜን፣ ኣሜን። ኣንታ ኣነ እኮ ግርም ዝለኒ በላይ ዓርከይ። ዋ፣ ኣውደ ዓመት እቱ ተይላሲ እቲ ገዛኹም ምስ ጨንኡ ደስ ክብል። ናይ ጤል ናይ በጊዕ ድምፂ ዘይፍለዮ። ዘረባ እንደ ተስፍሕ፣ ናብቲ ዘምፀካ እንዶ እቶ። ትርኢ ኣለኻ በላይ ሓወይ፣ ኣውደ ዓመት እንተ ኣትያ ምኩት ምኩት እናሓረድኩ እየ ዘሕልፋ ነይረ እታ ግዜ። ሕዚ ግን እንታይ ይኹን፣ እቲ ግዜ ሓሚቑ ረኻ፣ ደርሆ የብላ እንታ ገዛ። እንታይ እሞ ሕዚ? እቲ ጤልካ ከተካርየኒ፣ ንገዛይ ክወስዶ። እንታይ እዩ ጤል ክተካርየኒ? ኣምፂአ ትበሃል ወግዒ እውን ደምፂኻ። በላይ ሓወይ፣ ትርኢ ኣለኻ፣ እቲ መረባ እውን ለሚዱ እዩ፣ ብዘይ ጤል በጊዕሲ፣ ምኪ እውን ከይውዐና። እታ ሰበይተይ ከዓ ኣውራ ኣውራስ ጤል ተዘይሪኣ ኣላርጂክ ይገብረላ፣ ሰውነታ ሙሉእ እያ ትቆስል። ሕዚሲ ቀትሪ ናብ ገዛ የውዕሎ፣ ምሸት ምስ ጸልመተት ናብ ገዛኻ ከምጽኦ። ካሊእ ስትላ ነገር የልካን። ጽልምት ምስ በለት ትመልሶ 5000። 5000? ደጓል። ዋ፣ መለየዳ ዘይገዝእ። ጠንጥኖ። ክስታይ እንደሞ። እንኳዕ ኣብፀሐካ። ንኹልና፣ ንኹልና። ስጋ ዘይብሉ ዋላ ይቕረ ምብፃሕና ክብል እዩ እዚ። ስጋ ዘይብሉ ሲ ከየብፅሐ ዋላ ይቕረየና ለስ ዝብል እዩ ዝመስል በዘካየዱ ማለት እዩ። ባይዘይ ሓደ ሓደ ሰባት ደም ተዘይፈሲስዎ ገዛ በቃ ኣውደ ዓመት ዝኾነ ዘይመስሎ ሰብ ብዙሓት እዩ። ብዙሓት ሰባት እዮም። ካብ ኣዴታትና፣ ካብ ኣቦታትና፣ ካብ ኣሕዋትና ማለት እዩ። ደም ድሕር ዘይፈሲሳታ እታ ገዛ ኣውደ ዓመት፣ ኣውደ ዓመት ዘይመስሎ ሰብ ቀሊል ሰብ ይኾነ ቤተሰብ ብዙሕ ሰብ እዩ። ሄሎ ሓትነይ። ደሕና ሄሎ ዲኺ ሓትነይ። ሄሉየ? ደሕና እየ። ከመይ ኣላ ጀርመን? ጽቡቕ እዩ፣ ደሕና እያ። ክራማት ከመይ ኣሎ? ክራማት ደኣ ተሸሸሸሸሽ ይብል ኣለኹም ነሽነሽ። ነሽነሽ ሰሚዕኻያ ድያ እዛ ጉዳይ? ንነሽነሽ ኣብፅሕሉ ደቂ ዓበይቲ። እና መስንበት ኣዛራቢ ዝነበረ እንዲ ንሕና እኳ ብፍላይ ዓዲ እንግሊዝ ንሕና ክንደይ ግዜ ተዛሪብና ኢና። ወደይ ኣብ ጀርመን ይሓይሽ፣ ኣብ ጀርመን ሲ ኣሎ ዶ ከምኡ ምዃን? እቶም ኣወዳት እውን ጠንቀንቀም ኣይንብልን ንኸውን፣ እቶም ናይ ጀርመን ጥዑያት ንኸውን፣ ብኸብታት ኣይንሕመን ንኸውን። ንዓዲ እንግሊዝ ግን ሲ በቃ ኣይትቕረቡ ሲ ኢልና ኢና ንሕና። ምስ ደቂ ካልእ ዜጋ ኣይትቕረቡ፣ ምስ ደቂ ካልእ ዜጋ ኣይትቕረቡ። ኣይኮነን ዶ ምስአን ሓዲርካ፣ ኣይኮነን ዶ ስዒምካየን ሲ ተዛሪብካየን ጥራይ ከማን ናይ ጾታዊ ርክብ ኣይሓተን ነይሩ። ትሕቲ ዕድመ ከለኹ ቆልዑ ናይ ኤውሮጳ ከዓ ነጊርናኩም ኢና። ግደፍዎ ንመጻዕዱ። ወላ ሓበሻ፣ ሓበሻ ሎሚ ሲ በቃ ደቂ 12፣ 13 ዓመት ቆልዑ ከለዋስ በቃ ደቂ 18 እየን ዝመስላ። ነብሰን ወላስ ከጋግየኩም የብሉ። ብዙሕ ሰብ ምስ ትሕቲ ዕድመ ዝሓድር ብኸምኡ እዩ። በቃ እተን ኣዋልድ እኮ 14፣ 13 ገለ እኮ እዩ ዕድመን። ግን ምስቲ ናይዚ ዓዲ ንፋስ ማለት ምስቲ መግቢ ድዩ ምስቲ ገለ ድዩ ኣነ ኣይርድኣንን እዩ። በቃ ደቂ 13 ዓመት፣ ደቂ 12 ዓመት በቃ እኹላት ኣዋልድ እየን ዝመስላ። በቃ ዓበይቲ እየን ዝመስላ። ሕጂ ክትጋገዩ የብልኩምን። ልዕሊ ዕድመ መሲልኩም ምስ ትሕቲ ዕድመ ዝኾነ ከይትፍጽሙ ኢልና ክንደይ ግዜ ንዛረብ ኢና። ወላ ልዕሊ ዕድመ ኮይና ካልእ ዜጋ ኣምፂኻ ምሳኻ እተሕዲርካያስ ገለ መዘዝ ክመፀካ ክእል እዩ። ቀዳም ዓንዱ ከዓ ትኽክል። እዚ ባይዘይ ኣብ ደገ ንትነብሩ ኣሕዋትና እዩ። ካብ ነሽነሽ ሓወይ ትምህርቲ ውሰዱ። ምኽንያቱ ናብ ዘይደለኹሞ ነገር ንኸይትኣትዉ፣ ናብ ዘይተሓሰበ መደብ ንኸይትኣትዉ፣ ያው ዘይምችኳል ኣድላይ እዩ። ዘይምችኳል ኣድላይ እዩ ኣሕዋትና። እዚ ንዓ ፍቕርና ክዛይድ ከምዚኣማ ትዛይድ እያ። ሰቲኻ ትኸይድ። ንዓ ፍቕርና፣ ንዓ ፍቕርና ክዛይድ፣ ንዓ ፍቕርና በዚሕካ ድዩ? ምሽ እምቢ። ሻይ ይሕሸና፣ ሻይ ሰቲና ንከይድ፣ ናይ የድልየናን። ሓንቲ መዓልቲ ገዛኺ ቡንቡን ጨና የትፈልጥስ ነዛ ደርፊ ክትብሊ ዳቡን ኣምፂኸ መንከሽከሽ ትሕቲ ዓራት ተደርብዩ ዝነበረ ኣምፂኺ ፍንጃል ካብ ጎረቤት ተለቂሕኽስ ንዓ ፍቕርና ክዛይድ ቡን ሰቲኻ ትኸይድ። እምቢ። ሻይ ሰቲና ንከይድና። ውዑይ ማይ ምስ ቀጠፍ ሰቲና ንከይድና። ኣየድልየናን። ኣንታ ኣነሲ ንዓ ፍቕርና ክዛይድ ሲኦል ኣቲኻ ትኸይድ ተትብል እውን ሲኦል ኣቲኽን መሳርሕኽን ንስኽን ክያሩ ኣይምገደፍክን። ብዘይ ምግናን ኣይምገደፍክን። ግርምኒ እዩ። ግርም እዩ ዝብለኒ። ውሽ። ግን ሓደ ሓደ ጎበዛት ኣለዋ እየን። ኩለን ይጥልክመን። ሓደ ሓደ ቁም ነገር እየ ጎበዛት ኣጓላት፣ እንድዋት ዝኾና ኣጓላት ኣለዋ እየን። ብዘይ ምሕሳው። ኣይኮነን ድዩ? ሚኪ በዓል ራይድ። ኣብዚ እኒኦ ቆልዓ ትሪኦ ተለኹ ሲ ካብ ባጃጅ ጀሚሩ፣ ካብኡ ለለ ራይድ ተኻሪ ባጃጅ ምስ ተዓፅያ ራይድ ጀግና ቆልዓ እዩ ባይዘ ሚኪ። ፃዕራም ስቕ ኢሉ ናቶምና ቀደም ጀጋኑ ኣያታትና ወለድና ስቕ ኢሎም ቀትሪ ለይቲ ልፅዕሩ ናዮም ባህርያት ዝተላበሰ ሓደ ጅግና ትግራዋይ እዩ እዚ ቆልዓ እዚ። ማርያም በቃ ብእውነት ብጣዕሚ ደስ ይብለካ። በቃ ለለዎ ናይ ስራሕ መንፈስ ለለዎ ህይወቱ ልክቕይር ኣብ 10 ወርሒ፣ እንታይ እዩ መኪና ክገዝእ እዩ ኸዚ ላዕሊ ታሕቲ ኢሉ ኣሎና። ሓደ ሓደ ግዜ ፈጣሪ ክትሰርሕ ተለኻ ይምሰለካ እዩ። ብልኾነ ይኹን፣ ብልኾነ ይኹን ፈጣሪ እስቲ ዝወደይ ኣብዚ ሓዲረ ደማ ጽቡቕ ክገብረልካ ኢሉ ይገብር እዩና። ናብ ሓደ እግዚኣብሔር ልባረኾ ሃፍታም ተኸደ እዛ ቪድዮ እዚኣ ደቂ ዓበይቲ ወይ ኣርባዕተ ሓሙሽተ መላእ ዓለም ዘለኹም ህንደይ ሽጣራታት 100 200 ሚልዮን ዝሰርሑ ህንደይ ተጋሩ ሃፋትም እኒኦኹምና ከፊልኹም ቡና ላሰተኹም ሲ ዝሓደ ሓደ ግዜ ስራሕ 200 ሚልዮን 300 ሚልዮን ብልሰራሕኻትኩም ሻይ ትሰትይዎን 1 ሚልዮን 2 ሚልዮን ተጥፍዎን ብኣልኮል ይኹን ብገለሲ ዕርኽቲ ለዕርኽቲ ኮንኹም እስቲ እንድሕር መናእሰይ ትግራይ ፅዒሮም ለካ ኣብ ጎንና ኮይኖም ሳፖርት ዝገበሩና ኒኦውና እዮም ኢሎም ተስፋ ክገብሩ ምእንቲ ስለ ዝቆልዓ ሳፖርት ንገበሮ ኢልኩም ሎማዓንቲ ስላሴ እዩ ተኾነ ብዛ ቪድዮ እዚኣ ትመፁ ትኽእሉ እና እስቲ ሳፖርት ገበርዎ ሃፋትም ለለኹም በቃ ልቲ መኪና ልገዝአሉ ነገርስ ሓግዝዎ። ሜንሽን ገይረ እኒኦኹ ኣካውንቱ የበለኒ ንባእስ ንኽእል ኢና ልምንታይ ኣምልኻ ሰሪሕኻ ነታ ዓራም ቪድዮ ስመን ሓግዙ ንበለለ ኢልካ ክብል ይኽእል እዩ ግን በቃ እሱ ኢለ ፃዕሩ ትሪኦ ተለኹ እስቲ ሓደ ሃፍታም ወይ ክልተ ወይ ሰለስተ ሃፍታም ኮይኖም ዶ እዛ BYD ኩሉ ግዜ ንሪኣ እኒኦ BYD እኒኣ ኣብ ዝኾነ ፀግዕና እሳ ዶ ገዚኦም ክህብዎ ኮኑ ኢለ እየ እሱ ኢለ ካብ ቅንዕና ዝተልዓለና ላብ ሚክራይድ ሸር ከይትገብርሉ እታ ገብሮ ኮይኑ እዚ ቪድዮ ግን ሃፍታማት ተልዮም ሸር ገበርሉ በቃ እዚ ቆልዓ እዚስ እዛ 10 ወርሒ ልሓሰቦሲ ኸዚ በቃ ይኣኽሎ እዩ እስቲ ንግዘአሉ ኢልኩም በተለይ ኣዕርኽቲ ለለኹም ሼር ተገባበሩ። ሚኪየ ጠንክር ዝሓወይ በቃ ኣበረታትዐዮ ሚኪየ ለጠንክር ወድነይ ነበረታትዐዮ ምብርትቲ ዓብዪ ተስፋ ዓብዪ ጥንካሬና ጠንክር ወድነይ ኣይዞኻ ሓልፍ እዩ ኩሉ። ብእውነት ከምዚ ዓይነት ዓርኪ ግን ይሃሉ። ከምዚ ዓይነት ናይ ሰብ ደስታ፣ ናይ ሰብ ሕልሚ ንኸሳኽዕ ኣብ ጎኑ ዘሎ ሰብ ከየመስገንኩ ክሓልፍ ብእውነት ንፍግነት እዩ። ብእውነት ንግፍነት እዩ። ግና ከምዚ ዓይነት ሰብ የብዝሕልና። ብናይ ሰብ ደስታ፣ ብናይ ሰብ ሕልሚ ኣብ ጎኑ ዝኸውን ሰብ የብዝሕልና። ኣሜን በሉ ኣሕዋት፣ ኢኩሞ ኮመንት። ከምዚ ዓይነት ሰብ ይብዝሕልና። ብእውነት ባይቲ እዚ ካብ ረኣና እውን ናብቲ ዝቕፅል መደበይ ክወስደኩም። ንሱ እውን ብዛዕባ ኣዶናይ እንታይ እዩ ዝበሃል ዘሎ? እስቲ እዚ መደብ ክጋብዘኩም። ኣዶናይ፣ ኣዶናይ ከዓለሙ ቅነ ጀሚርዎ ዘኒኦ ሓድሽ ስትራቴጂ ማለት እዩ። ሓድሽ ስትራቴጂ። እሺ። እ? ብትግርኛ ምድናስ፣ ብትግርኛ ምስዕሳዕ፣ ብትግርኛ ደርፍታት ምስ ቤተሰብ ኮይንካ ገለ ፖስት ምባል፣ ገለ፣ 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 ገለ እዚኦም ጀሚሩ ኣሎ። ሓደ ነገር ክነግረኩም። ሓደ ነዞም መብዛሕትኦም ቲክቶከራት፣ ብእንታይ፣ በዚ ሰላሕታዊ ዝኾነ ናይ ፖለቲክኡ ናይ ኣብይ መሓመድ ልእኽቶ ዝሽውዶም ዘሎ፣ እውን፣ ኣዶናይ እዩ። ተረዲኹምኒ? ስለዚ፣ ሕዚ ዋና ምኽንያቱ ከዓ እቲ ተቐሊሱ እኒኦ ንምንታይ ብኣማርኛ ተዛሪብካ ገለ መለ ዝብል ዓይነታት፣ ገለ ገለ ስለ ዝበፅሖ ንዕኡ ንምቕልባስ ኢሉ እዩ ብትግርኛ ብገለ መለ ግዛዕ ምዛዕ ዝድንስ ዘሎ ማለት እዩ። እዚ ተጋሩ ክንነቕሐሉ ኣለና፣ ክንነቕሐሉ ኣለና። ኣብ ትግራይ ዝገበሮ፣ ኣዶናይ ኣብ ትግራይ ዝገብሮ ዘሎ ተፅዕኖ ከቢድ ምዃኑ፣ ንህዝቢ ትግራይ ዘይምጥን ምዃኑ ክፈልጥ ኣለዎ፣ ክርድኦ ኣለዎ። ይቅርታ እውን ክሓትት ኣለዎ። ብስሩ ንህዝቢ ትግራይ ይቅርታ ክሓትት ኣለዎ። ክነግረኩም፣ ከምዚ ዓይነት ሰባት፣ ከምዚ ዓይነት ንህዝቢ ዘይምጥን፣ ንሕዋቶም ዘይኾኑ ሰባት፣ ክሕተቱ ኣለዎም። ብሕጊ፣ ብትኽክለኛ ሕጊ፣ እቲ ተመስሪቱ እኒኦ ኣብ ተግባር ክውዕል ኣለዎ። ኣብ ተግባር ክውዕል ኣለዎ። ስኢልካ ኣይኮነን። እዚ ጉዳይ እንታይ ይመስለኩም? እስኹም ሓሳብ ኮመንት ሃቡ። ኣብዚ ጉዳይ እዚ ብዛዕባ ኣዶናይ፣ ብዛዕባ እቲ ሓውና ዝበሎ፣ እስቲ እስኹም ሓሳብኩም ኣብ ኮመንት። እስኹም ሓሳብኩም ኣብ ኮመንት። እዚ ካብ ረኣና እውን ናብቲ ናይ መወዳእታ መደበይ ክወስደኩም። እሱ እውን ኣዶናይ ንንእሽተን ኣዶናይ ሰርፕራይዝ ገይርዎ። እስቲ እዚ መደብ ንውሕ ዘለ እዩ፣ ሓቢርና ንከታተል። ደግሞ ፋሽን ሾው አለ ዛሬ። 100 ሴቶች ይመጣሉ። እነዚህ 100 ሴቶች ኢንተርቪው ታደርጋላችሁ። ከዛ ደግሞ ፋሽን ሾው ላይ ይሄ ዋክ ታደርጋላችሁ ማለት ነው። እናንተ ዘፈን ተከፍቶላችሁ ምናምን በቃ የሌለ በጣም ጠዋት ነው ጋይስ። አሁን በጣም ጠዋት 11 ፋይ ከቢልካ እኒኻ ኣይተኻእላይ ዘኒጠን መንገድ እንጀምር እስኪ ተከተሉ። ወዴን። ጋይስ፣ 100 ሴቶች ሰርፕራይዝ ልናደርግ ነው አሁን። እነዚህ 100 ሴቶች እንግዲህ ከሄሊናና ከአክበረት ጋር ሆነን ነው ሰርፕራይዝ የምናደርጋቸው። ለትልቅ ውድድር ነው የመጡት ወደ ወንጪ። ወንጪን በተአምረኛ ሁኔታ ያሳዩ 10 ሴቶች ዝሓፍቱ ግን ንእሸና ሸኮለታ ሄለን እንዲያ ገለ ትበሃል በዛ ዓመት ሽኩል። ኧረ በስመ አብ። 10 ግሩፕ ተከፋፍለው ስራቸው የሚሆነው ወንጪን በተአምረኛ ሁኔታ ማሳየት ነው ማለት ነው። ስለዚህ ሰላም እንበላችሁ። ነዒ ኣኽበረት ኢሊ ኣይዞኽን ንቕሕላ ንቕሕላ ኣይዞኽን። ከደንግጻ ከየ ነው 100 ጓላት ጽቡቓት ጓላት ኩለን። ናይ ሰላም በለን። እንዴት ናችሁ? ሰላም ነው? እንዴት ናችሁ? እንደምን አላባችሁ? ተባስ ደስ። How you doing? ኣዋሽ ደትልኛ ተባስ። የትኛው ደግሜ ሰላም ልልህ ነበረ። እንዴት ነበር? ደህና ነህ? እንደምን አለ? ዎ ክብ ሰርታ መሀል ክብ ላይ ምን ኣብ ማእኸል ከእትየክኒ ካብ ፀጥ ክለክኒ። ሰላም ሰላም፣ እንዴት ናችሁ? ደህና ነው ወይ? እንዴት ናችሁ? አይ ሁለት ቆነጃጅቶች ይዤላችሁ መጥቻለሁ። እናንተን ሞቲቬት ለማድረግ ነው እዚህ የመጡት። 100 ሴቶች አላችሁ አይደል እዚህ? Yes. I love your energy። በጣም ነው የምታምሩት ሁላችሁም። መልካም እድል ልላችሁ ነው የመጣሁት። እንግዲህ ጉድ ላክ። 10 10 ሴቶች መሆን አለባችሁ አይደል ወንድሜ? 10 10 ሴቶች መሆን አለባችሁ። አንድ ቁጥር የያዘ ሁለት ቁጥር የያዘ እያለ ቲማችሁን ትይዛላችሁ። ከዛ ከለር ትመርጡና ሪስባንድ ይታሰርላችኋል። ለዛ እንዴት ነሽ? አውጡ ኑ። እንዴት ነሽ? እሺ። አንድ ነው የሚነሳው። ኑ ልጆቼ፣ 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 ና ና፣ አፈርቴ ማረ። አቤት፣ ነይ፣ ነይ። አየ፣ አየ፣ ኮምፒቲሽኑ። ነይ፣ ነይ፣ አይዞሽ፣ አይዞሽ። ነይ እናቴ፣ አይዞሽ። በቃ መሳተፍ ትፈልጋላችሁ ወይ እናቴ? ነው፣ ቶሎ፣ ቶሎ። Yes. ጉድ ላክ። እሺ፣ እንከታተላቸዋለን አለን። ወይ እናቴ፣ እንዴት ነሽ? ኑ፣ ኑ። ደህና ነሽ? እኔም ደስ ብሎኛል። ወይ እናትዬ። ይሄ ቪዲዮ ስንት ላይክ ካገኘ አብረኸኝ ወክ ታደርጋለህ? አብሬ ወክ እናድርግ። አሁን ችግር አያስፈልግሽ። ወክ እናድርግ አሁን። ነይ፣ ከኔ ጋር። ና ሂር አይደለም። ምን ያህል? አዲስ አበባ። 500 ሺህ። ሪሊ? ኧረ ከኔ ፎሎወር እኩልም ይሁን። 500 ሺህ። ትረስት 500 ሺህ። እሺ፣ 500። ያጋጥመኛል እንደዚህ። 500 ሺህ። ላይክ አድርጉለት ከኔ ጋር ፎሎ እንዲያደርግ። እሺ እናት። እሺ። ኑ፣ ኑ። እንከታተላቸዋለን። እሺ፣ እሺ እናት። ቶሎ መግባት አለብን። እሺ። አይ፣ አይ፣ አይ። ቆይ፣ ቆይ፣ በየት በኩል ፎከስ ላድርግ? ደግሞ ሁሉም ቪዲዮ ነው። ፎቶ የሚያነሳ የለም። እሺ፣ በየት በኩል? ይኸው አንድ ቪዲዮ፣ ሁለተኛ እዚህ ጋር አለ። እዚህ ጋር አለ። ወይ፣ ሃይ፣ ሃይ ዶን። ይኸው ለየት ያለ ያመጣች እዚህ ጋር አቀራረጽ። እሺ፣ እሺ፣ ጋይስ። ወይ ዛኪ። እሺ፣ እናቴ። ጋይስ፣ አሁን ደግሞ አዶናይ ልናገኘው ነው። አወቃችሁት? እንደዚህ እንዴት ነው የሚራመደው? እኔ አርበኛ ልጅ ነኝ፣ ጆኒ ባርጊርጊሮ። አሁን እሱን ልናገኘው ነው። ወደ እሱ እየሄድን፣ ይኸው ዱካሙ ውስጥ ነው ያለው። ሲቀመጥም እንደዛ ነው? እንደዚህ ያለ፣ እንደዚህ ያለ። ቆይ እንደዚህ እንለዋለን ስነከሩክ። እስኪ ቆይ፣ የቱ ጋር አለ? ሰሙኑን ቀውጢ ገይርዋ፣ ኣይተኻእለይ። አቤት። ሜቢ እስኪ ካሜራ ይዘን ክልብ ስንገባ እዚህ ደግሞ ይደነግጣል። በጣም ይደነግጣል። እ? ደውል፣ ገባ ብዬ ልውጣ። እዛ ጋር አለ። ነይ ናፒ፣ ናፒ ነይ ዝም ብለሽ። ኣሃ፣ ኣዱ፣ ኣቲ ሓየት፣ ኣመናኻ፣ ወዲ ዓደይ። ደሓን ዶ? ዌልካም። እንዴት ነሽ? እንዴት ነህ? ኣማን ነው? ከመይ ኢኻ? ኣለሽ? ደሓን ዶ? ኣለና፣ ኣለና፣ እዞም ኣተይ። ኣዚዝኩም ዲኹም ኦልሬዲ? እ? በቃ፣ ኣብዚኣ ንጸበይኩም ደቂ። እ? ትልቅ ኣቲቱድ እንዲ። ኣዱ፣ ንዓናይ ንውጻእ። ወይ፣ እስኻ ወይ ከፊትካ ውጻእ፣ እሺ? እኔ እኮ እየ። እሺ፣ ንዓ ንውጻእ? ደገ ንውጻእ። ሰብ ከይነጨናንቐው እዚ። How you doing? እንዴት ነው? ማን፣ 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 ማን? እንዴት ፈጠርሻት? አሜሪካ። ኦ፣ አንተ ነው? ኧረ እባክህ። በቃ ኖርማል ተከተል፣ ለቪዲዮ አይደለም። ኣንታ ኣብ ስረ ካይዱ ኣሎ፣ ከምኡ እዩ፣ ኩሉ ግዜ ይቕይር ድዩ? ጣዕጣዕጣዕ እናበልካ ከምዚኣ ጠዋዕዋዕ ኣቢልካዮ፣ እ? እንዴት ነህ? በጣም ደስ ይላል። እንዴት ነው አዲስ አበባ ታዲያ? ለመጀመሪያ ጊዜ ነው ወይስ ትመጣ ነበር ከዚህ በፊት? ኧረ። ኦኬ፣ ናይስ። ፕሮሞሽኖች ደግሞ ቻሌንጅ አድርገውናል። አሁን በሻርክ ታለንት ማኔጅመንት ከዛ ስር ገብተህ ፕሮሞሽኖች ለማምጣት አስበናል። አንተ አሪፍ አሪፍ ቪዲዮዎች፣ ቫይራሊቲውም እንዴት እንደምታስቀጥል እነግርሃለሁ። ልጅ ዳውድ ወንድምህም ያግዝሃል። አለን አብረን። በውስጥ እሱ ሰፖርት ያደርጋል። አብረን እንዲህ እንላችኋለን። ይኸው በዚህ ነው የጀመረው፣ በዚህ ይቀጥላል፣ እንደዚህ እንሄዳለን። በተገኘው ልክ። የት አባቱ፣ የት አባቱ። ከመይ ኸሞ? ነና ብሓዊ። እ? ነና። ጥዕና። ብጣዕሚ ናኻ ብምድናይ። እ? ዓብዪ ተፅዕኖ እዩ ናይ ኣድዋ። ኧረ ሕደግ። ብሓዊ ማርያም። ኣለ ደስ ይላል። ኣዶናይ ኢለ ሽምካ? ኣዶናይ። ስሙ ኣዶናይ ነው። ሞክሼ። ኧረ፣ አዎ፣ ኣዶናይ ይላል እኮ። ኣዶኒስ ነው ኣዶናይ? ኣዶናይ። ኣዶናይ። ራሱ በቃ። ሆም እንዴት ነህ አዳና? ኣዶናይ፣ ኣዶናይ ከም ዝኾነ ነኩም ፈጣሪ ገለና። መንዳን፣ ወይ፣ መንዳን። እንዴት ነህ? ሁሉ ሰላም? ሕዚ እንታይ ድዩ መሲልካ? አለ። ምስኡ ለኮላብ ትገብር። ሒዘዮ መፅአ ገለ። ሓሪፍ ንዓኻ ብደንብ ትረአ በቃ ብኩሉ ኣስፋሕፍሕ። እ? ብኩሉ፣ ብደንብ ኢንተርናሽናል ኢትዮጵያ ብደንብ ትፍለጥ መብዛሕትኡ ሰብ ትፈልጠካ ገለ። እሱ እዩ ሓሳበይ። ብደንብ ነዋግዕ ኢና፣ ከማኽረካ እየ። ከመይ ጌርካ እዚ ኮንተንትካ ከም ትቕጽሎ። ሓንሻዕ ቫይራሊቲ ወፂኣማ ከይቀንስ ምእንታን። ከመይ ጌርካ ሒዝኻያ ትኸድ በቃ ነኺስኻ። ኣብዛ ለላ 700,000 እስከ 1 ሚልዮን። ተመሳሳሊ ቪድዮ ትለቅቕ ተኾንካ ማ ላወረደ ላወረደ እንዲ ዝመጽእ ክሬቲቭ ኮይና ሓደስቲ ሓሳባት ነምጽእ ኢና። እ? ብርዝና ዓኽ። መን ክብል ሽምካ ዝሓወይ? ነጋሲ ይበሃል። ነጋሲ። ምስኡ ዲኻ መጺኻ ካብ መቐለ ወይስ ኣብዚኹም ተጋኒኹም? ኧረ። እወ፣ በቃ። መወፅኢ ይፈልጥ እሞ። ኣሜዚንግ። ካብኡ ያው ለኣኻ ክነግንለ ብጣዕሚ ብዙሕ ድሌት ነይርና። እወ፣ እወ። እግዚኣብሔር ፈቒድዎ ኮይኑ። ተጋኒና ኣለና። እወ፣ ምንም ለይንፈልጥ ኢሕና። ኣይ ኖ፣ ኣይ ኖ። ብዙሓት እወ። ፕሮሞሽን ኢሎም። ይሓዝን ድዩ ዘሎ እዚ ኸ? እ? ተኾንካ ወድኖ። ጉዳተይ ከባድ ነው። ዳውድ ገደለኝ። ቀድለካ እምበር ታማ። እዛ ኣካይዳ ኣምፅኦማ። እዛ ኣካይዳ ኣምፅኦማ። ዳውድ ኣይትሰምዒ። ኣዶናይ ለምስሓቱ። ኣይተኻእልኩምን። ሙሉእ ስድራኹም ኣይተኻእልኩምን። እና ቤተሰብ እዚ ካብ ረኣና እውን ናይ ሎሚ መደብና እዚኦም መስሉ ነይሮም። ብኻልእ ቪድዮ እስካዕ ዝረኸበኩም ብጣዕሚ እየ ዝፈትወኩም። እዚ ቪድዮ ተተመችኩም ሳብስክራይብ ምግባር ኸይርሳዕ እዩ። ከምቲ ቅድም ዝበልኩኹም እዚ ቻናል ሓዲስ እዩ። 1,000 ሳብስክራይብ ኣብ ቀረባ ግዜ የድልየኒ ኣሎ። ፕሊዝ ሳብስክራይብ ብምግባር ሳፖርትኹም ኸይፍለየኒ እዩ። እዚ ካብ በልኩኹም ብኻልእ ቪድዮ እስካዕ ዝረኸበኩም ደሓን ኩኑለይ። መቸኹም። ሸር፣ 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 ኣሰይ፣ ሸር፣ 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 ላይክ።